بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እዚ ዝሓለፈ እዋን ምስ ክቡር ሓውና ሸኽ ኣቡ ሕሴን የዕብዮ ኮይና እነቕርቦ ዘለና ኣገዳሲ ኣብ ህይወትና ዝምልከተና ንዓቢ ንንእሽተይ፣ ንምሁር ዘይምሁር፣ ንበዓል ስልጣን ንተራ ሰብ፣ ንኹሉ ዝምልከት ኩሉ ዝቐምሳ ጉዳይ ብዛዕባኡ ኢና ንነዊሕ ግዜ ንዛረብ ዘለና። እቲ ጉዳይ ድማ ጉዳይ ናይ ኣርሕላ ኢላ ዳር ኣልኣኺራ፣ ጉዕዞ ናይ ምጽኣተ ዓለም ወይ ናይ ኣኼራ ዝብል እዩ። ኩላትና እዚ ዘለናዮ ኩነት ኣብ ናይ ኣዱንያ ንፋነወሉ ሰዓት ስለ ዘሎ፣ ብዛዕባ እቲ ናይ ሞት ከመይ እዩ ዝብል ምስ ሓውና ንዛረብ ኣለና። ሕጂ እውን ደጊምና ኣቡ ሕሴን፣ ጀዛከላሁ ኸይር ንብል። ጉዳይ ናይ ሞት ኢና ንዛረብ ዘለና። ኣብኡ ኣብቲ ዓለም ከኣኒ ኣብዚ ናይ ጀናዛ ምሕጻብን ምክፋንን ንነዊሕ ዓመታት፣ ዓሰርተታት ዓመታት ኮይኑ፣ ንዓና ነዚ ህብረተሰብ ናትና ጠቒምካ፣ ከምኡ ድማ እዚ ሞት እዚ ዘይተርፍ ስለ ዝኾነ፣ ሞትን ሓጎስን ምሳና ስለ ዘሎ፣ ጉዳይ ሞትና ክርከብ ከሎ፣ ብፍላይ ኣብዚ ዓዲ ዓረብ ዘለና፣ ኣብ ስዑድያ ማለት እዩ፣ እስከ ንኣቡ ሕሴን ተወከስዎ ኢኹም፣ እንታይ ክንገብር ኢና እንዳበልና፣ ኩላ ግዜ ንግሆን ምሸትን ምሳኻ ኢና፣ ናባኻ ኢና ሓግዘና ንብል ባዕደላሂ ዓዘ ወጀል። ወሊዛሊክ፣ ያዕኒ ብሽመይን ብሽምቶም ኩሎም ካብዚ ዱንያ እዚ ተፈልዮምና ዘለውን፣ ከምኡ ድማ ኣብ ኣዱንያ ዘለናን ጀዛከላሁ ኸይር ንብለካ፣ ረቢ ዕምርን ዓፍያን ይሃብካ ማለት እዩ። እዚ ኩነታት ናይ ሞት ንነዊሕ ግዜ ተዘኻኽረና ኣለኻ። ምናልባሽ ቅድሚ እቲ ፕሮግራም ገለ ገለ ሕቶታት ዘዳለኽዎ ቅድሚ ምእታወይ ገለ ክትብሎ ትደሊ እንተ ደኣ ኣሎ ኮይኑ፣ ትፈደል። ወዓለይኩም ሰላም ወረሕመቱላሂ ወበረካቱ። መጀመርያ ኣነ ኣሽኩሩላህ ስብሓነሁ ወተዓላ፣ ኣብዚ መጃል እዚ ረቢ ወፊቕኒ፣ እሞ ኸዓ ንህዝበይ ንኸገልግል ረቢ ወፊቕኒ ማለት እዩ። ሰብ ክፈትወኒ እውን ረቢ ስብሓነሁ ወተዓላ ወፊቐኒ ማለት እዩ። ኣልሓምዱሊላህ። ኩሉ እዚ ናይ ረቢ ተውፊቕ እዩ። ኣልሓምዱሊላህ። ናቱ ኩሉ ሰብ ኣይረኽቦን እዩ፣ ግን ኣነ ዕድለኛ ኮይነ ረኺበዮ። ምናልባት ዱዓ ናይ ወለዲ ክኸውን ይኽእል። ያኒ፣ ላኪን ፊ ኒሃያ ኣልሓምዱሊላህ እየ ዝብል። ምኽንያቱ እዚ መጃል እዚ ሓያል መጃል እዩ። ሰሒሕ፣ ከቢድ እዩ። ብጣዕሚ ከቢድ መጃል እዩ። ናይ ነዊሕ ዓመታት ተመክሮ ብዙሕ ነገር እንዲ ሓሊፉ። ግን እንታይ እዩ ዝብል ኣነ፣ ጠብዓን ኣብዚ ቦታ እዚ ትዕግስቲ ዘይብሉ ሰብ ክስራሕ ኣይክእልን እዩ። ሰሒሕ። ምኽንያቱ ምስ ዝተፈላለየ ዓለም ኢኻ ትራኸብ። ናዓም። ኣነ ምናልባት ኤርትራውያን ከም ኤርትራዊ ይፈልጡኒ፣ ደጋጊሞም እውን ዝመፀኒ ሕቶ እንታይ እዩ፣ ኣብ መስጊድ ጃምዕ ኣብቲ መሊክ ኻሊድ ተራኺብና፣ ናዓም። ኣዕብዮ ሎማዓንቲ ኣሎ ድዩ ጀናዛ ናይ ኣሕዋትና እዮም ዝብሉ። ኣይዋ። ምኽንያቱ ስብሓንላህ። ንዓይ ዝፈልጡኒ ከም ጥራይ ንኤርትራውያን ይሓፅብ እዮም ዝፈልጡኒ። ኣይዋ። ካልእ ዜግነት ግን ዝሓፅብ ኣይመስሎምን እዩ። ኣይዋ። ላኪን ኣነ ኩሉ ኣብቲ ስራሕ ዝመፀ ብዘየገድስ መን እዩ እየ ዝሓፅብ ማለት እየ። ስለዚ ኣብዚ መጃል እዚ ወይ ከዓ ፅባሕ ንግሆ ኣነ ነባራይ ኣይኮንኩን። ከምቲ ዓንተወይ ዝበልካዮ ኣብቲ ሙቐደማ ንሕፀብ ኣለና፣ ሎሚ ንሓፅብ ኣለና፣ ፅባሕ ንግሆ ንሕፀብ ኢና። ኣላህ። ሎሚ ንክፍን ኣለና፣ ፅባሕ ንግሆ ክንክፈን ኢና፣ ስብሓንላህ። ሎሚ ንበኪ ኣለና፣ ናዓም። ፅባሕ ንግሆ ንዓና ከማን ክብከየልና እዩ። ናዓም። ሎሚ ኣብ ዓዛ ከድና ንኣሕዋትና ንዕዝዮም ኣለና፣ ፅባሕ ንግሆ ድማ ቤተሰብና ክዕዘዮም። ናዓም። እና ሰሒሕ። ስለዚ እዚ ስለ ዘሎ ሲ ንዑ በጃኹም ተቐበሉኒ። ኣላህ። ካልእ ትረፍ ኣፍርየ ክኸይድ ፅባሕ ንግሆ ንዓይ እውን ያኒ ሰደቀተል ጃርያ ኩንኒ። ኣላህ። ጠቕመኒ ፅባሕ ንግሆ። ናዓም። ምኽንያቱ ኣብ ንዮ ኣሕሊፍካዮ ዝፀናሕካ ይጠቕመካ። ሰሒሕ። ላኪን እንተኾይኑ ያኒ ኣስኣል ኣላህ ስብሓነ ወተዓላ ኣን የርዝቀና ልእኽላስ። ኣይዋ፣ ኣገዳሲ እዩ። ኣገዳሲ እዚ እዩ። ፍዕለን። ግን ዓብዪ ትዕግስቲ እዩ ዘድልዮ። ኣይዋ። ምኽንያቱ ዝተፈላለየ ዓለም ኢኻ ትርኢ፣ ዝተፈላለየ ባህርያት ኢኻ ትርኢ፣ ዝተፈላለየ ዛርባ ኢኻ ትርኢ። ኣብኡ ዝርከብ ተነግረካ ብጣዕሚ ርእሲ እዩ ዘሸይብ። ናዓም፣ ናዓም፣ ናዓም። ገለገለ ከማን ክንዝክር ኢና ማለት እየ። ገለ ገለ ምክንያቱ፣ ነቲ ጉዳይ፣ ንምግናን ደይኮነ እንታይ ደኣ፣ ሰብ ክጥቀም ምእንቲ። ኣይዋ። ገለ ገለ ሰብ ኣሎ፣ ካብ ሓደ ሓደ፣ ኣምሲላ ወይ ካብ ሓደ ሓደ ምሳሌታት ተምጽኦ። እቲ ድመጽእ ዛንታታት ናም። ይጥቀም። ሰሒሕ። ብዙሓት ሰባት ሕጂ ይዛረቡ መጺኦም። ሓንቲ መዓልቲ ኣብዚኣ ዝበልካያ ኣብ ዓዛ ካብኣ ተበጊስናስ ብዙሕ ነገር ፈሊጥና። ገለ ገለ ናይ ወለዲ ዝዛረብ ኣነ ናም። ዝነበረ ጌጋታት ኣብቲ ሓሚሞም ኣብ ገዛ ወለዲ ኣብ ገዛ ሓሚሞም ዝተደርበዩ፣ ዝያራ ይኽልከል ሰብ ከይሪኦም። ንምንታይ እሞ ምእንቲ ሓሚሙ ከይበሃል? ንምንታይ እሞ እቲ ዔብ ዘሎ ኣብቲ ገዛ ምእንቲ ከይረአ? እቲ ጌጋታት ዘሎ፣ ጉድለት ዘሎ ኣብ ገዛ ምእንቲ ሰብ ከይሪኦ፣ ከይዛረቡ ምእንቲ እንታይ ይገብሩ? ንሰብ ዝያራ ይኽልክልዎ። ዓጅብ። ከይሪኦ ሰብ ይኽልክልዎ። ኣይዋ። ሕጂ እዚ ብዙሕ ዝዛረብ ኣነ ኣብ ዓዛት ክህሉ ከሎ፣ ካብዚ ተበጊሶም ብዙሓት ሰባት ኣለዉ፣ ይእረሙ ማለት እየ፣ መንገዶም ይቕይሩ። ይቕይሩ። ፍዕለን። እሱ እዩ ከዓ እቲ ዝድለይ ዘሎ። ሕጂ ናም። ስኒ፣ እቲ ሞይቱ ዘሎ ሞይቱ እዩ፣ ሓሊፉ እዩ። ንሕና ግን ካብቶም ንሪኦም ዘለና፣ ነፋንዎም ዘለና እንታይ ከንመሃር ዝብል እዩ። ኣነ ኩሉ ግዜ ከምኡ እየ ዝብል፣ ኣብ ዝኾነ ናም። ዓዛ እንድሕር ሰብ ኢልካ፣ ሰሒሕ። እቲ ዝሞተ መለፍ ናቱ ሒዙ ከይዱ እዩ። ወዲኡ እዩ። ሕማቕ ድዩ ጽቡቕ ድዩ መለፉ ናም። ሒዝዎ ከይዱ እዩ። ናም። ኣብታ ቀብርኻ ረኺብዋ ኣሎ ተድረኽባ። ናም። ብጀካ ሱር ረቢ ስብሓነ ወተዓላ ዝፈልጥ የለን ኣበየናይ ኩነታት ኣሎ። ናም። ሰሒሕ። ረውደ ምን ሪያድ ጀና ኣው ሑፍረ ምን ሑፈር ምን ሑፈር ናር። ስብሓን። ኸላስ። ናም። እዚ ቀብሪ እዚ 120,000 ኢልና ቀዳይ ዘኪርናዮ፣ 120,000 ሰብ ኣብ ዝተፈላለዩ ኩነታት እዩ ዘሎ። ኣላህ። ግን እቲ ሞት ንመን እዩ እንተልና፣ ነቲ ዘሎ እዩ፣ ነቲ ህልው እዩ። ነቲ ህልው። ካብኡ ትምህርቲ ክወስድ ምእንቲ። ሰሒሕ። መንገዱ ቀይሩ ምእንቲ። ሰሒሕ፣ ሰሒሕ። ከምዚ ሕጂ ብቐዳማይ ተዕለና ዝነበርካ ናይ ሰከራትል ሞት። ሰከራትል ሞት ንሱ ካሊእ ዓለም ኣሎ። ናም። ንሕና ሕጂ ኣብ ካሊእ ዓለም ኣለና። ናም። ሕጂ ንመን እዩ ክመሃር እንደሊ ደልና? ንሕና ነዛ ነፍስና። ነፍስና። ትማሊ፣ ትማሊ ከመይ ኢሉ መን ከማይ እንዳበለ ዝጓዓዝ ዝነበረ፣ ሕጂ ጠሪሕ ኣልፍራሽ ኮይኑ ኣብ ፍርናሽ ተደርብዩ። እሞ ድማኒ ነዛ ማንካ ማይ ወይ ድማ ኩባያ ማይ እውን ከልዕል ኣይክእልን ማለት እዩ። እንታይ ደኣ ሰብ ጥብጥብ እንዳበለ ማይ ከስትዮ ከሎ፣ እምበኣር እዚ እዩ እቲ ኣዱንያ፣ እዚ እዩ እምበኣር እቲ ንጓዓዞ ዘለና ብምባል፣ ልዕሊ ኩሉ ከምቲ ብቐዳማይ ዝበልካዮ ኣኹና ኣቡ ሑሴን፣ ናም። ኣብ መንጎ ኣሕዋት፣ ኣብ መንጎ ቤተሰብ፣ ካብዚ ሓሊፉ ድማ ኣብ መንጎ ወላድን ውላድን ዘሎ ምፍሕፋሓት ከምዚ ዓይነት እዚ ክሰምዕ ከሎስ ክቕየር ኢና ንደሊ ዘለና። እዚ እቲ፣ ዝዓበየ ነገር ማለት እዩ። ዳሕራይ ከምቲ ኣብ ናይ ሰከራትል ሞት ዝበልናዮ፣ ገለገለ ማሻኣላህ ሓያት እቲ ህይወት ናቱ ጽቡቕ ዶ ጸንሕ ዶ? ላኢላሃ ኢለላህ ብኩሉ ስሁላ። ወላ እውን እቲ ዓላማት ክትሪኦ ከለኻ፣ ወላ እኮ ብመልሓሱ ክትብላ ተደይሰማዕካዮ፣ እቲ ሙበሽራት ብዙሕ ኢኻ ትርኢ ማለት እዩ። ሕጂ ካብቲ ሙበሽራት ገለገለ ማሻኣላህ ድሞቱ ኮይኑ ይስምዓካን ከምዚ ብህይወቱ ዘሎ ኣሕያነን ከፊንካ ጃህዝ ኮይኑ፣ ረኣይዎ ክትብለና ከለኻ ሓቂቀትን ከምዚ ብህይወቱ ዘሎ ናይ ብሓቂ ከምኡ ትርኢ ማለት እዩ። ሃዳ ኢንሻኣላህ ንሕና እንታይ ንብል ዓላማ ምን ዓላማት ሕስኑል ኻቲማ እዩ። ገለገለ ኣለዉ ክሞቱ ከለዉ ምስ ክብከዮም እንከሎ ወይ ድማ ንደቆም ከንጸርጽሩ እንከለዉ እንታይ ይብልዎም? ሓደ ካብቶም ሳልሒን ኣይትብከዪ ኢኺ ኢልዋ ንጓሉ። ኣነ ኣብዛ ቦታ እዚኣ ኮይነ 40,000 ግዜ ቁርኣን ኮቲመ እየ ኢሉ። ኣብዛ ቦታ እዚኣ 40,000 ነዚ መዓልቲ እዚ ንኽትኮነኒ ኢሉ ማለት እዩ። ነዚኦም ድማ እቶም ኣቦታትና ኣቦሓጎታትና ማሻኣላህ ረቢ ዝሃቦም ዝሓለፉ ረቢ ርሓመሎም ዘለዉ ድማኒ ረቢ ሕፈዘልና። ነዚ ስለ ዝፈልጥዮም ድማኒ ካብ ሰለስተ መዓልቲ ንላዕሊ ተባኢሶም ዶ ይጸንሑ ዝነበሩ ማለት እዩ። ናዓም። ገለ ክትብለኒ ደሊኻ ኔርካ? እወ፣ ማለት ሲ ሕጂ እንታይ ድዩ እሱ እቲ ንዓና ዝያዳ ክንጸቕጠሉ ዘለና ሳልሕ ወይ ንሱ እዩ። ምኽንያቱ፣ ንሕና ጠብዐን፣ ሞት ከነዘክር ንኹል ኢና ንዘክር። ግን ብዝያዳ ዘግድሰና እንታይ እዩ? እቲ ኣብ ሕብረተሰብና ዘሎ ጸገማት እዩ። ኣብ ሕብረተሰብና ዘሎ ዝረአ ዘሎ፣ ኣብ ኣቦታትና ዘይነበረ ባህርያት፣ ዘይንቡር ኣብቶም ዓበይቲ ዘይነበረ ባህርያት ካበይ ኢና ወሪስናዮ? እቲ ዘገርም ንሱ እዩ። ምኽንያቱ ብሕልፊ ኣብ ሰራሕተን ማለት ሲ ብሓቂ ክንዛረብ ተኾይንና ብዘይ ምግናን፣ ህዝብና፣ ብጣዕሚ ረቂቕ እዩ። ናዓም፣ ለዋህ። ለዋህ እዩ። ፍዕለን። ቀልቡ ረቂቕ እዩ ልቡ። ሓታ ኣብዚ ተሪኢኻዮ ኣብዚ ዓዛታት ገለ መለ ብጣዕሚ ይሓዝን፣ ይሓዝን። ዝተማሰለ ኣለዎ። እወ። ግን እንታይ እየ ክብል ደልየ ሕጂ፣ እዚ ቅርሕንቲ ወይ ከዓ እዚ ባእሲ ብጣዕሚ ገኒኑ። ገኒኑ ዘሎ። ፍዕለን፣ ፍዕለን። ከም ዘሎ ከኣ እንታይ ኢኻ ትፈልጥ? ናም። ሓደ ሰብ ሞይቱ ኣብ ክልተ ቦታ ዓዛ ይግበር። ሓደ ቤተሰብ። ያ ኣላህ። ክልተ ኣሕዋት ነንበይኖም ዓዛ ይገብሩ። እቲ ሓደ ብሓዉ ከይዳ ኣይደልን እዩ፣ እቲ ሓደ ከኣ ናብ ሓዉ ከይዳ ኣይደልን እዩ። ያ ኣላህ። ያ ኣላህ። ክሳዕ ከምዚ ኢና በጺሕና ዘለና እኮ። ከምኡ ተኾነ፣ ከምኡ እውን መርዓታት እውን ከምኡ ኣሎ፣ መርዓታት ዘይሕወሱ ኣለዉ ሰባት ማለት እዩ። እንታይ ኢና ሒዝና ኣላ ነዛ ነብስና? ስብሓንላህ። እንታይ ኢና ሒዝና ኣላ ነብስና? ክሳዕ ከምኡ ጌርናሲ ነቲ ጉዳይ ነካብዶ። ነካብዶ። እንታይ እዩ? እንታይ እዩ ተልካ እኮ፣ ኮፍ ኢልካ እኮ፣ እንድሕር ዘተተላዒሉ፣ ወላ ሓንቲ የለን። ኣላህ። ኣብኡ ዘብጽሕ ነገር የለን። የለን። ናይ ሸይጣን ነገር። ናይ ሸይጣን ነገር። ስብሓንላህ። ስለዚ ንሕና እዚ ናይ ሞት ንዛረብ ዘለና፣ ደጋጊምና ክሳዕ ዝጭረሽ እዚ ሒዝናዮ ዘለና መደብ ናም። ክንዛረብ ኢና ብዛዕባ ናይ ሞት። ናም። ባይና ንዛረብ። ሓቂ እዩ ድማ። ሓቂ ድማ እዩ። ከምቲ መእተዊ ዝበልካዮ ሲ ኩሉ ዝሰማማዓሉ ጉዳይ እኮ እዩ። ኩሉ። ኩሉ ክሰማማዓሉ። ንዓዳ ሓደ የለን። ነዚኣ ስኒ ኩላትና በብዓይነቱ ኣተሓሳስባ ዘሎ፣ በብዓይነቱ ትምህርቲ ዘሎ፣ በብዓይነቱ ደረጃታት ዘሎ፣ እዚኣ ኮፍ ኢልና ተንዛረብሲ ብዛዕባ ሞት ኣይከውንን እዩ፣ ሞት የለን ድብል ኣሎ? የለን። ዝኽሕድ የለን። የለን። ዝኾነ ሃይማኖት ይእመን፣ ናም። ዝኾነ ምዕባለ ይማዕብል፣ ናም። ዝኾነ ትምህርቲ ይመሃር፣ ናም። ዝኾነ ተወጅሁ ይሃልዎ፣ መጨረሻ ግን ከምዛ ኢልካ ኮፍ ኢልካ፣ ከምዛ ዝበልካ፣ 100 ሰብ ንተኣከብ፣ 200 ንተኣከብ፣ ካባና ሓደ ሞት እኮ የላን ክብል ኣይክእልን እዩ። ኣይመውትን እየ ይብለካ። ኣይብልን እዩ። ዓጅብ። ኣይብልን እዩ። ምናልባት ንሕና ምንታይ ኢና ንፈላለ? ናም። ድሕሪ ሞት ዘሎ ኢና ንፈላለ። ኣብኡ ንፈላለ። ናም። ማለት እየ። እዚኣ ግን ከም ተጋጥም ስኒ ግን ኮፍ ኢልካ ከምዚ ኢልካ ኣነ መውትን እየ ዝብል ሰብ የለን። ወይ ከዓ ሰብ ክኸውን የብሉን ንሱ። ናም። ሰብ ኣይኮነን። ፍዕለን። እምበሪ እንድሕር ሰብ ኮይኑ ህይወት ለበስ ተኾይኑ እንታይ ህይወት الذي ክትፍለያ? خلق الموت والحياة ليبلوكم. ليبلوكم أيكم أحسن عملا. ናም። كل نفس ذائقة الموت. ናም። ናም። ما في. كل نفس، نفس. ስብሓንላህ። ስብሓንላህ። ኩሉ ፍጡር ክመውት እዩ። ጀካ ሓደ ረቢ ስብሓን ወተዓላ። ኣላሁ ኣክበር። كل من عليها فان. ويبقى وجه ربك ذو الجلال والإكرام. ኣላሁ ኣክበር። ኩሉ ፋኒ እዩ። እንድሕር ከምዚ ኮይኑስ ንምንታይ እዩ እዚ ቅርሕንቲ እዩ ዘሎ ሕጂ እቲ ዘረባ? እዋ። ገለ ገለ ሰባት ግን ጥቀሙላ እዮም። ብጣዕሚ። ማሻኣላህ። ኣብ ሞት እዋ። ብዙሕ ፍቕሪ ይርከብ። ያ ሰላም። ሓደ መዓልቲ ይዝከረኒ፣ ክልተ ኣሕዋት ሞይቶም። ሕጂ ሓሙስ ክልቲኦም፣ እቲ ሓደ ኣብ ገዛ ሞይቱ፣ እቲ ሓደ ኣብ ስዊዳን ሞይቱ። ዓብዪ ንእሽተይን እዮም። ላኢላሃ ኢላላህ። ናይ ሰዓታት ፍልልይ እዩ። ላኢላሃ ኢላላህ። ኩሉ ዋሕድ ኣብታ ረቢ ስብሓነ ወተዓላ ዝመደበሉ መዓልቲ፣ ክልቲኦም ብሓንቲ መዓልቲ ሞይቶም። ሰዓታት ግን ነንበይኖም ሞይቶም። ለኣነ ከምኣ እያ ተጻሒፋ። ኣብ ሓንቲ ሰዓት ክሞቱ ረቢ ይጸሓፋን። ገለ ገለ ከኣ ኣብ ሓንቲ ሰዓት ብሓንሳእ ኸዱ። ኣብ ደቂቕ ይራኸቡ። ስብሓንላህ። እወ። ብዙሕ እቲ ዓጂብ። እወ፣ ገርመካ እዩ። ዓጂብ። ሕጂ እዚኦም ክልቲኦም ሞይቶም፣ ዓብይን ንእሽተይን እዮም። ናም። ሓሙስ ነቲ ሓደ ሓጺበዮ። ሓጺበዮ፣ ወዲኤ፣ ተቐቢሩ፣ ቀብሪ ምስ ወዳእና፣ መል ሓማም ከሎ ቀብሪ እዩ። ናም። መጺኦምኒ ካልኦት ሰባት። ኢሎምኒ፣ "ጽባሕ ጅምዓት ኣላትና ጅናዛ። እሞስ ሰላተ ጅምዓ ሰግደልና እሞ፣ እቲ ሰዓታት ዝጥዕም ሰዓት ክንደይ እዩ?" ሕጂ ሰዓታት ይነግሮም ማለት እዩ። ናም። በሉ ሽሙ ሃቡኒ ክምዝግቦ ይብሎም። ሕጂ ኮፍ ኢለ እንዳመዝገቡ ከለዉ ሽሙ ተረኣኹ። እቲ ዝሓጸብኩዎ፣ ሽዑ ዝሓጸብኩዎ ተቐበረ፣ ሓደ ሽሙ። ኣላህ። ሕጂ ይፋለጡ ድዮም ክልቲኦም እብሎም። ኣሕዋት እንድዮም ኢሎምኒ። ኣሕዋት እዮም። እዚ ዝሓጸብካዮ ዓብዪ እዩ። ናም። እዚ ጽባሕ ትሓጽቦ ከዓ እንሻኣላህ ከዓ ንእሽተይ እዩ። ናም። ይብሉኒ። ስብሓን ሕጂ ሰንቢደ ኣነ፣ ኣይዋ። እንታይ ደኣ እሞ ተበልክዎም፣ ናም። እቶም ስድራ ቤት ሰላም ስለ ዘይብሎም ብሓንሳብ ኣይንቐብሮምን ኢና ኢሎም። ላ ሓውላ ወላ ቁወተ ኢላ ቢላህ። ዓጂብ ወላሂ። ፍዕለን ገርም። እቶም ሓደ ኢሎም ኣቦና ምስ ሓወቦና ኣይቅበርን ኢሎም። ዝኾነ ናይ ሸይጣን ጉዳይ እኮ እዩ። ያ ኣላህ። እንታይ እሞ ከመይ እዩ ተበልካ? ወላ ሓንቲ የለን። ጥርጠራ እዩ። እቲ ሓደ ሓይሙ ነይሩ፣ እዋ። ተሳሒሩ ተባሂሉ። ሕጂ ሽርካ እዮም ነይሮም ኣብ ስራሕ። ገንዘቡ ምእንቲ ክወስድ ሰበይቱ ንዕኡ እሳ ስሒራቶ። እዚ ስኡልካ ናይ ሸይጣን ነገር፣ ስብሓንላህ። በቃ ሓሙስ ተቐቢሩ፣ እቲ ሓደ ጅምዓት ተቐቢሩ። ያ ኣላህ። ሕጂ ጅምዓት ነቲ ሓደ ምስ ሓጸብክዎ፣ እቲ ትማሊ ዝሓጸብክዎ ሓሙስ ወዱ ምሳይ ኣትዩ ነይሩ። ወዱ መጺኡ። ንሓወቡ ሰላም ክብል ማለት መጺኡ። ኣይዋ። ሕጂ መጺኡ ሰላም ብለኒ፣ ሓሙስ ተላሊልና እንዲና ሕጂ ብኡ ሓጺበዮ። እዋ፣ እዋ። ሰላም ተባሂልና ሰዒምና፣ ሓወቦይ ክብለና፣ ሓወቦኻ ሓጺበዮ እየ። ኣበይ ደኣ ኣሎ? ኣብቲ ኣኾፍ ኣቢሎም ኣለዉ። ድሕሪ ክትሪኦ ደሊኻ ከይድካ ረኣዮ ይብሎ። ሕጂ ታእ መታእ እብል ክኣቱ፣ ውሽጢ ክኣቱ ደሊ። እናተቐልቀሎ ከሎ እቶም ደቂ ሓወቡ ሪኦሞ። እንታይ ኮንካ ታእ መታእ ትብል ኢሎሞ። ንዓ መጺኻ ሰላም በል ሓወቦኻ። እንታይ ኮንካ ትፈርሕ? እሱ ፈሪሑ እዩ። ኣላህ። ምክንያቱ ንሶም እዮም ኣቦና ምስ ሓወቦና ኣይቅበርን ኢሎም። ሕጂ እንታይ ዘኪሩኒ፣ እንዳሓጸብኩ ከለኹ ኣኮኦም ምሳይ ኣትዩ ነይሩ ነቶም ቆልዑ። ሕጂ ይዛረብ ነይሩ ዘረባ። ሽዑ ተረዲኡኒ ኣነ። ገለ ብኣፉ ወጺኡ። ርኢኹም? እዚ እኮ እዩ እቲ ስሕር ዝበልኩኹም። ኣላህ። ያኺ እቲ ናይ ሸይጣን ነገር ዓጂብ እዩ። ክሳብ ኣብ ሰከራቱል መውት፣ ክሳብ ኣብ ናብ ምንታይ መርሓላ ይወስደካ ማለት እዩ። በል ካብ ዝኸፍእ ኣሎ እኮ። ነዓም፣ ነዓም። ሕጂ እንታይ እዩ እታ ዝዓበየት ኣነ ኩላ ግዜ፣ ከም ዝተዘኻኽረና፣ ጀዛከላሁ ኸይር፣ እንታይ እዩ ደሎ? እቲ ቁርኣን ክንቀርእ ከለና ተደቡር ምግባር። ቁርኣን ቅሰት ሰይድና ዩሱፍ ብሙሉኣ ዓለይሂ ሰላም እንታይ እዩ ዝሕብረና ደሎ? ዩሱፍ ዓለይሂ ሰላም ኣሕዋቱ ያዕኒ ካብዚ ዱንያ እዚ ክኽለሱ ደልዮም ኣብ ዒላ እዮም ደርብዮሞ። ካብኡ ወፂኡስ ነዊሕ ክንደይ ጸገማትን ረኺቡስ ተኣሲሩስ ብዙሕ ሽግራት ረኺቡ ኣብ መጨረሻ ግን እንታይ ኢሉ? ባዕደ ኣን ነዘቀ ሸይጣን በይኒ ወበይነ እኽወቲ ኢሉ፣ ኣብ መንጎናን ኣብ መንጎይን ሸይጣን እዩ ኣትዩና ኢሉ፣ እቲ ጉዳይ ተወዲኡ ማለት እዩ፣ ብሓደ ኣቢሎም። መልእኽቲ ዓጽዩ። النبي صلى الله عليه وسلم وهو قدوتنا፣ መራሒ ናትና። عليه الصلاة والسلام። ርኢኻ፣ መዓልቲ መካ ተቋጻጺሮማ። ኩሎም ኣብ መካ ዘለዉ ድማ ትማሊ፣ ትማሊ ክቐትልዎም ዝህቅኑ ዝነበሩ እዮም። ሕጂ ነቢ ሰለላሁ ዐለይሂ ወሰለም፣ "እሂ፣ እንታይ ዝገብር መስለኩም ኣሎ?" ኢሎሞም። "ንስኻ ደኣ ሓውና፣ ወዲ ሓውና እንድኻ" ኢሎሞም። እንታይ ኢሎሞም ነቢ ዓለይሂ ሰላቱ ወሰላም? "ኢዝሃቡ ፈኣንቱም ጡለቃ" ኢሎሞም። እዚ ኩሉ እዚ ቅርሕንቲ ብሓሙሽተ ደቂቕ ኩሉ ተደምሲሱ ማለት እዩ። ንምንታይ? ሃዛ ሁዋ፣ እዚ እቲ ነጥቢ ደሎ። ምክንያቱ ሞት ኣሎ፣ ነዓም። ድሕሪ ሞት ኣሎ። ነዓም፣ ነዓም። ንዑ እዮም ዝዳለዉ ዘለዉ። ሰሒሕ። ረሱል ሰላም ከዓ እሶም ረቢኦምና። ነዓም። ብኡ ድማ እዮም እንታይ ኢሎምና? ኣክሲሩ ዚክሪ ሃድመ ለዛት። ነዓም። ምክንያቱ ወዲ ሰብ ኩሉ ግዜ እንድሕር ኣብቲ ዓለም ናይ ሞት ኣሎ ኮይኑ ክመውት እየ ዝብል ኮይኑ፣ ነዓም። ናይ ኣዱንያ ነገር ኣይግድሶን ኣይግድሶን እዩ። ፍዕለን። ኩሉ ነዓም። እቲ ዝርከብ ጸገማት ማለት እየ፣ ነዓም። ክሰግሮ እዩ። ሰሒሕ። ምክንያቱ ኩሉ ሃሙ እንታይ እዩ? ነዓም። ረሱል ሰላም ሃሙ ኣኼራ እዩ ነይሩ። ነዓም። ማ ተመኑ ዱንያ። ሰሒሕ። ስለዚ ወዲ ሰብ እንተ ደኣ ዱንያ ዘይትምነይ ኮይኑ፣ ኣኼራ ዝትምነይ ኮይኑ፣ ዝኾነ ጉዳይ ዓቢ ነገር ዝበሃል የለን። ኣይዋ። ንስኻ እኮ ኣይትፈልጥን ኢኻ። ንዓይ ዝገበረኒ እኮ ሓወይ፣ እንታይ እሞ ገይሩካ? ነዓም። ተልካዮ እኮ ክምልሽ ኣይክእልን እዩ። ሱብሓን። ሸይጣን ግን የዕብየሉ። የዕብየሉ። ሓውኻ እዚ ከምዚ እንዲ ገይሩካ፣ ነዓም። ከምዚ እንዲ ዝብለካ ምስ ሰብ ኮይኑ። ነዓም። ሕጂ ኸላስ ከም ዘይተራኸብ እዩ ዝገብረካ። ኣላህ። ክሳዕ ኣብ ሞት ይፈልየካ። ሱብሓነላህ። ሞት ናይ ሓውኻ ይፈልየካ። ሱብሓነላህ። ሕጂ እዚ እቲ ንሕና ሓደራ ማለትሲ፣ ብዝያዳ ድርክዘሉ እንተ ደኣ ራሕማን ናይ ረቢ ስብሓን ወተዓላ ንደሊ ኮይና፣ ነዓም። ንሕና ኣብ ኣዱንያ ንራሓም። ሰሒሕ። ኣርሓሙ መን ፊል ኣርድ የርሓምኩም መን ፊ ሰማ። ምኽንያቱ ጽባሕ ንግሆ እታ ሞት ትበሃል መጸት ትቋረጽ፣ ነዓም። ቀጥዕ። ሽዑ ሰሒሕ። ብኽያት፣ ጣዕሳ፣ ኣውያት ኣይጠቕመካን እዩ። ወላ ሓንቲ። ገለ ገለ ሰባት ኣለዉ ክኣትዉ ዝደልዩ እቲ ጉድጓድ። ሱብሓነላህ። ብጣዕሳ። ብጣዕሳ ጥራሕ። ኣነ ይፈልጦም። ረቢ ስብሓን ወተዓላ ይልህመኒ። ነዓም። ኣብ ዓዛ ክኸውን ከሎ፣ ምሕጻብ ክኸውን ከሎ፣ ወላሂ ረቢ የልህመኒ ስብሓን ወተዓላ። ኣላህ። እቲ ሰብ ናይ ብሓቂ ዝበኪ ዘሎን ድንጋጸ ናይ ሞት፣ ነዓም። ናይ ጣዕሳ ንፈልጦ። ኣላህ። ገለ ገለ ድንጋጸ እዩ። ነዓም። ጠቢዒኻ እዩ። ሰሒሕ። ሓታ ረሱል ሰለም ነዓም። ነቢዖም እዮም። ነዓም። ወዶም ምስ ሞተ እብራሂም ነዓም። ነቢዖም እዮም። ነዓም። ነዓም። ኣይዋ። ሸፈቃ ድማ እዩ እዚ። ሰሒሕ። ኣብ ልቢ ዘሎ ሸፈቃ እዩ። ሰሒሕ። ላኪን እቲ ድንጋጸን እቲ ናይ ጣዕሳን ይፍለጥ እዩ። ሕጂ ምስ ሞተ መጺኻ ትጣዓስ፣ በኺኻሉ ሽዑ በኺኻ ክትመልሶ ኢልካ። ነዓም። እንታይ እዩ እሞ ሽዑ? ትርጉሙ እንታይ እዩ ሽዑ? ግን ብህይወት ከሎ ሰብ ኣቦኻ ተኾይኑ ግቡእካ ተማልእ፣ ኣዴኻ ተኾይና ግቡእካ ተማልእ፣ ሓውኻ ተኾይኑ ግቡእ ትህቦ፣ ንኹሉ ግቡኡ ሃቦ። ነዓም። ዳሕራይ እስኻ ኸኣ ካብኡ ትጸበ፣ ካብ ረቢ ትጸበ። ኣይዋ። እዚኣ ክንፈልጣ ኣለና። ነዓም። ኩሉ ግዜ ካብ ረቢ ስብሓን ወተዓላ ክንጽበ ኣለና ኣጅሪ ጥራይ። ነዓም። من عمل صالحا فلنفسه من ذكر أو أنثى وهو مؤمن فلنحيينه حياة طيبة. أي والله. ولنجزينهم أجرهم بأحسن ما كانوا يعملون. فعلا. ካብ ረቢ ንጸበ። الله أكبر. ንምንታይ ካብ ሰብ ንጽበ? الله أكبر. ነዓም። ካብ ረቢ ክንጽበ ኣለና ኩሉ ግዜ። ነዓም። ስለዚ እንድሕር ካብ ረቢ ዝጽበ ኮይኑ ሰብ ኣብ ቅድሚኡ እንድሕር ሞት ገይሩ ዝኾነ ጉዳይ መጺእዎ ኣይጋጥሞን እዩ። ኣነ ካብቲ ናተይ ህይወተይ ቁሩብ ክዕለካ ገለ። ነዓም። ቅድሚ ሞት ዝነበረኒ ጠባያትን ባህርያትን ሕጂ ዘሎ ባህርያትን ተቐይሩ እዩ። ኣብዚ ናይ እዚ ዓለም እዚ የዕሩኽተይ ከኣ ፈልጡ እዮም። ከይኣተኻ ከለኻን ነዓም። ሕጅን ነዓም። ማለት እዩ። ተፈላልዩ። የዕሩኽተይ ከኣ ፈልጡ እዮም። ኣይዋ። ንዓይ ብቐረባ ዝፈልጡኒ ነዓም። ይፈልጡ እዮም። ነዓም። እሱ ድዩ እዚ የዕብዮ እዮም ዝብሉ። ሱብሓነላህ። ገለ ገለ ካብኡ እቲ ባህርያት ኣብ መገዲ ትጥቀመሉ ነበርኩ ክዕለካ፣ ነዓም። እንዳጻረፍካ ምኻድ። ዝኾነ ሰብ በዲሉካ፣ ዝኾነ ሰብ እንታይ ዝበሃል ገይሩካ። ሕጂ ግን ኣልሓምዱሊላህ፣ ፈድላ ስብሓን ወተዓላ። ኣላሁ ኣክበር። ብቕድሚ ይሓልፍ ሰብ፣ ገለ ገለ ሰባት እንታይ እዮም ዝብሉኒ? ሓፂን ዲኻ፣ ኸሸብ ዲኻ፣ በረድ ዲኻ እዮም ዝብሉኒ። ብቕድሚ ይሓልፍ፣ ይፀርፈኒ፣ ጀዛከላ ኸይር እየ ዝኸይድ። ምኽንያቱ እንታይ ክጥቀም ተፃሪፈ? እንትርፊ ዘንቢ። ስለዚ እዚ ሞት እዚ እንተ ደኣ ፈሊጥካዮ ሓቅነቱ ዕሙቕ ኢልካ ብዙሕ ነገር ኣብ ህይወትካ ይምህረካ። ኣብ ህይወትካ ዘይኮነ ኸማኔ ድሕሪ ሞት ዘሎ ኸማን ይምህረካ። ኣላሁ ኣክበር። ሃዛ ሁዋ። ሓታ ነቢይ ሰለላሁ ዐለይሂ ወሰለም ስትና ዓኢሻ ክገልጾም ከለዋ ዝኾነ ይኹን ነገራት ንረሱል ዘኸርዮም ኣይነበረን ኢላ ኣን ዩንተሃክ ፊዲን። ኣብ ዲን እንተ ደኣ ጉድለት እንተ ደኣ ተረኺቡ፣ ኣብ ናይ ዲን ጉዳይ ተኾይኑ እዮም ነቢ ዓለይሂ ሰላቱ ወሰላም ዝቁጥዑ ዝነበሩ እምበር፣ ኣነስ እብኒ ማሊክ ክንደይ ዓመት ኺድማ ገይሩ ኣሎ? 10 ዓመት። ንምንታይ እዚኣ ከምዚኣ ዘይግበርካስ ኣይበልዎን። እዚ ሕጂ እንታይ እዩ ዘረድኣና ዘሎ? ቁድዋ ኣነቢ ሰለላሁ ዐለይሂ ወሰለም። ሕጂ ኣብነት ድኾኑና ኣነቢ ሰለላሁ ዐለይሂ ወሰለም። ወሊዛሊክ ምሁራት ታሪኽ ናይ ረሱል ሰለላሁ ዐለይሂ ወሰለም ከንብቡ እንከለዉ፣ እዚ ሰብ እዚ ይብሉ፣ እቶም ደይኣመኑ ማለት ደይፈልጥዎም ማለት እዮም። ታሪኽ ናቶም ምስ ረኣዩስ፣ እዚ ሰብ እዚ ኣብዚ ሎሚ ግዜ እዚ ተዝህሉ ነይሩ፣ እዚ ኩሉ ቅልውላው ናይ ዓለም ዘሎ፣ ክንዲ እዛ ሓንቲ ኩባያ ፍንጃል ንሰትያ፣ ኣብ ክንደኣ ኩነታትና ምጨረሰልና ነይሩ ዝብልዎም። ንምንታይ እንድሕር ደኣ ተባሂሉ፣ ኩላ ግዜ ነታ ካልኣይቲ ዓለም ንዓ እንተ ደኣ ተማዕዱ እንተ ደኣ ኮይንካ፣ ጸገም የለን ማለት እዩ። ባእሲ ድማ ክርከብ እዩ። ናይ ግድን እዩ። ከም ሰብሲ ክትበሓስ እያ፣ ክትሰሓብ ኢኻ። በስ ክንደይ መዓልቲ ክትጸንሕ ኣለዋ? ሰለስተ መዓልቲ። በስ። ንዊሕ የብላን። ካብኣ ክትሓልፍ የብላን። ናዓም። ምኽንያቱ ኣብዚ መንጎ እዚ ሞት ኣሎ። ኣብዚ መንጎ እዚ ክንደይ ነገራት ኣሎ። መዓልታት እኮ ኣይኮነ ሞት ዝመጽእ። ኣላሁ ኣክበር። ደቓይቕ እኮ እዩ። ያ ኣላህ። ከምዚ ኢልካ እንዳዕለልካ ከለኻ ምስ ሓውኻ። ሱብሓነላህ። ወላ እውን ሳምሓኒ እንዳበልካ ኢኻ ማለይ። ሱብሓነላህ። እታ ተላዒላ ዘላ ዘተ ከይተወደአት ከላ፣ ሓዲኻ ሞት ትኽእል እዩ። ኣላሁ ኣክበር። ንምንታይ ክሳዕ ጽባሕ ትጽበ? ኣብታ ሰዓት ንስኻ ተረዲኣትካ ጌጋኻ ድያ? ኪድ ኢልካ ንሓውኻ ይዕበ ይንኣሽ። ሳምሓኒ። እንታይ እያ ኣዱንያ? የምክን ኣይትሓድርን እያ ኣኺ። የምክን ኣይትውዕልን። ኣላሁ ኣክበር። የምክን ኣይትቆርስን። ኣላህ። ወሲድካየን ዝነበርካ። ምሳይ ነይሩ። ኣይዋ። ገለገለ ሰባት ምሽ ክብሉኻ? ኣብ ዓዘባ ብሓንሳእ ተንባሲ ንጽባሒቱ እዚ መጺ ነበረ ብኡ። እሱ ይመውት። ኣንታ ትማሊ እኮ ምሳና እኮ ይመሲ ኣብ ዓዛ። ወላ ከምዚ ኢሉ እኮ ልበይ ኢሉ ይፈልጥ፣ ርእሰይ ኢሉ ይፈልጥ፣ ፓናዶል በሊዑ ይፈልጥን። ሱብሓነላህ። ስለዚ እንታይ እያ ማለት እዩ? ሰከንታት። ሰከንታት እያ። ያ ኣላህ። ሱብሓነላህ። ዘን ነዚ ጉዳይ እዚ ኣብ ቅድሜኻ ኣቐሚጥካ ናይ ነዊሕ ምሕሳብ እዩ። ዝጽበየካ ዘሎ ካልኣይ ዓለም። ክንደይ ይህሉ ሕጂ ቆጸራታት ገይሩ ገለ ቢሉ ከሎ፣ ክንደይ ሙምኪን ብዛዕባ እዚ ገለ ክንዝክር ኢና ንኸውን ማለት እዩ። ሓንቲ ምናልባሽ እዚ ፕሮግራምና ከይወዳእና ከለና ኣብ ሰከራትል ሞት ጸኒሕና፣ ጠብዓን ምስ ሞተ ከመይ ትገብሮ ብዛዕባ ናይ ደፍን ገለ እዚ ብዙሕ እንሻኣላህ ክንዛረበሉ ኢና ማለት እዩ። ሕጂ እኮ ሓንቲ ዓባይ ኣገዳሲት ዝኾነት ሕቶ ክሓተካ እንዳበልኩ ከለኹ እቲ ግዜ ግን ኣኺሉ ይብሉና ኣለዉ። እንሻኣላህ ኣብቲ ድመጽእ ግዜ ክሓተካ እየ፣ ያዕኒ ንህይወትና ዝቕይረና ነገር ማለት እዩ። ምናልባሽ ግን ኣብ መጨረሻ ሕጂ ብምንታይ ክንድምድሞ ትደሊ እዚ ርእስቲ ሒዝናዮ ዝጸናሕና? ኣነ እንታይ እየ ዝብል ሕጂ ኣብዚ ኣርእስቲ ሒዝናዮ ዝጸናሕና የሕዋት፣ ከምቲ ኩሉ ግዜ ንዛረቦ ንሕና ገለገለ ሰባት ምናልባት ቅር ዝብሎም ክህሉ እዩ። እዞም የሕዋትሲ እንታይ ሒዞም እንታይ እዮም ኮይኖም ብዛዕባ ሞት ጥራይ ዝዛረቡ ዘለዉ? ምክንያቱ እቲ ኣገዳሲ ህይወትና ኩላና ፈልጡ ዘለና ረቢ ስብሓን ወተዓላ ማዕረ ማዕረ ገይሩ ዘኪርዎ ዘሎ ምስቲ ህይወትና ሞት እዩ። ደጋጊምና ከማን ከነዘክረኩም ኢና። ደጋጊምና ነዘክረኩም ኢና፣ ምክንያቱ ማዕረ ማዕረ ገይሩ ዘኪርዎ ዘሎ። ስለዚ ማዕረ ማዕረ ገይሩ ረቢ ስብሓን ወተዓላ ስለ ዝዘከሮ ንሕና ከዓ ማዕረ ማዕረ ከዓ ምስቲ ህይወትና ከዓ ንዝክሮ ኢና። ምክንያቱ ምሳና እዩ ዝኸይድ። በል እሱ ካብ ህይወትና ላዕሊ ከማነይ እቲ ሞት እዩ ዝቐረበ እንተኢልና ከማን ኣይጋነናን። ምክንያቱ ደማን ዘለዎ ሰብ ኣሎ ድዩ? ኣነ ንስኻን ኣብዚኣ ኣለና ሕጂ ሳልሓ ወይ ጽባሕ ንራኸብ ኢልና ንቋጸር ኢና። ንራኸብ ኣይንራኸብን ግን ጋረንቲ የለን። ንፈልጥ ኢና፣ ዝፈልጥ ሰብ የለን። ብኡ ምኽንያት ኢና ኣብዚ ጉዳይ እዚ ጸቒጥና ንዛረብ ዘለና። ንምንታይ? ምእንቲ ህይወትና ክንቅይር፣ መገድና ክንቅይር። ምክንያቱ ካባይ ጀሚርካ ኣብ ብዙሕ ጌጋ ኢና ዘለና። ከም ናይ ዘለኣለም ነበርቲ ኢና ንነብር ዘለና ኣብ ዓለም። ከም መወቲ ይኮናን። ስለዚ ንሕና እንታይ ዘለኻ ሕጂ? ከም መወቲ ኮይና ንንበር። ልክዕ ከምቲ ናይ እሙር ዱንያ ዘገድሰና ዘሎ ሞት ከዓ ንገደሰሉ፣ ብዛዕባኡ ከዓ ንፍለጥ። ብዛዕባኡ ተፈሊጥና ኢና ክንዳሎ። ፍዕለን እታ ግዜ ደኣ ኣኺላትና እምበሪ እንሻኣላህ ብዛዕባ እዚ ጉዳይ እዚ ከም ዝበልካዮ ደጋጊምና ክንዛረበሉ ኢና። ንሎሚ ግን ኣብዚ ከነእክል ኢና። ونسأل الله عز وجل أن يوفق الجميع وأن يحسن ختامنا። ክቡራት ኣሕዋት፣ ብኻሊእ ትሕዝቶ ክሳብ ንራኸብ نستودعكم الله وصلى الله وسلم على نبينا محمد.